ክቡራት ኤርትራውያን ካናዳውያን፣ ሕብረት ኤርትራውያን ካናዳውያን ማሕበረ ኮማትን ትካላትን፣ Coalition of the Eritrean Canadian Communities and Organizations፣ ቼኮ፣ ብ2014 ኣብ ግዜ ጽንኩር ብድሆታት ተመስሪቱ፣ ማሕበረ ኮማትና ኣብ ካናዳ ከሐይልን ክውድብን ክጣበቐለን ብሓድነታዊ መንፈስ ንዝምድናታት ህዝቢ ካናዳን ኤርትራን ክሕብሕብ ዝጸንሐ ማሕበር። ሎሚ ህዝብና መኸተ ኣንጻር ኮቪድ-19 ኣብ ዘካየደሉ ዘሎ እዋን፣ ካብ ውድባዊ ሓላፍነቱ ተበጊሱ ነዚ ዝስዕብ መልእኽቲ የመሓላልፍ። ብቐዳምነት፣ ኣብ መዓልታዊ ጥዕናኹም ድሕነትኩምን ጽቡቕ ንኽትህልዉ እንዳተመነና፣ ኣምላኽ ኣላህ ኣብ ዘዘለናዮ ከተማታት ብመንፈስ ሓድሕዳዊ ምትሕብባር፣ ተበጃውነት፣ ከም ወትሩ ብተስፋን ሓቦን ንኹሉ መዓልታዊ ተጻብኦ ብዓወት ክንምክቶ ሓይሊ ይሃበና። ነዛ ብዙሕ ጸጋታት ዘለዋ መዕቆቢትና ሃገር ካናዳ ደጊምና እንዳመስገንና፣ ንዘሎ ግዜያዊ ሕግታት መመከቲ ለበዳ ብጥንቃቐን ብሕጋውነት ክንክተሎ ነተሓሳስብ። ከም ወትሩ ኤርትራውያን ኢደይ ኢድካ ተባሂልና ቀጸልትን ወረስትን ሓያል ታሪኽ ስለ ዝኾንና፣ ተወፋይነት ኣርኢና ኣብ ሃገርና ኤርትራ ለበዳ ኮቪድ-19 ብኣግኡ ምእንቲ ክምከት ወፈያና ነለግስ። ዘለኣለማዊ ዝኽሪ ንስዋትና፣ ዓወት ንሓፋሽ። ኣነን ወደይ።